በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ነዚ መደብ እዚ እትከታተሉ ኣብ መላእ ዓለም ዘለኹም ስድራ እግዚኣብሔር ኣምላኽ ብናይ እግዚኣብሔር ሰላምታ ሰላም ይብለኩም ኣለኹ። ሎማዓንቲ ካብ ገድሊ ተክለ ሃይማኖት ዝተረኽበ ወይ ከዓ ዝተወሰደ ሕቶ ኮይኑ ዝመፀ ተመን ዝቀተለ ይፀድቕ እዩ ዝብል ኣብ ናይ ኣቡነ ተክለ ሃይማኖት ገድሊ ኣሎ። ንምፅዳቅ ተመን ምቕታል እዩ ዘድሊ። ተመን ዝተባሃለ መን እዩ? ክትፀድቕ ትኾንካ ኸ ተመን ቀቲልካ ዲኻ ትፀድቕ ዝብል ክሳብ መወዳእታ ነዛ ትምህርቲ እዚኣ ንከታተላ እሞ ኣብ መወዳእታ ግቡእ መልሲ ክትበና እያ ማለት እዩ። ምክንያቱ መፅሓፍ ቅዱስ ከ ብመንፈሳዊ ትርጓሜ ብመንፈሳዊ ትርጉም ከ እንታይ ይብሎ ነዚ እንታይ ኢሉ ይገልፆ መፅሓፍ ቅዱስ እንታይ ይብል ብዛዕባ እዚ ክርኢ ኢና። ስለዚ ተመን ዝቀተለ ይፀድቕ እዩ ኢሉ ኣሎ ናይ ኣቡነ ተክለ ሃይማኖት ገድሊ። ንምፅዳቅ ተመን ምቕታል እዩ ዘድሊ ዝብል ከዓኒ ሕቶ መፅኡ። ሰብ ንክፀድቕ እስኪ ተመን ቀቲሉ ዶ ይፀድቕ? መፅሓፍ ቅዱስ ከ ከምኡ እዩ ዝብለና። ኢየሱስ ክርስቶስ ከ ከምኡ ድዩ ኣስተምሂሉና? ተመን ተባሂሉ ዘሎ ብመፅሓፍ ቅዱስ መለክዒና ክንሪኦ ሕጂ። ምክንያቱ መፅሓፍ ቅዱስ ተመን ዝብል ኣብ መፅሓፍ ቅዱስ ኣሎ እዩ። መንፈሳዊ ትርጓሜ እንታይ ይብሎ ነዚ ነገራት እዚ ክርኢ ኢና። ስለዚ ተመን ተባሂሉ ዘሎ መን እዩ? ብተመን ተመሲሉ ዘሎ ኸ መን እዩ? እዞም ነገራት እዚኣቶም እዮም ዘድልየና። ምክንያቱ ተመን ተባሂሉ ዘሎ መን እዩ? ብተመን ተመሲሉ ዘሎ ኸ መን ከም ምዃኑ ክሪኦ ኢና። ብተመን መሲልዎ ዘሎ ገድሊ ተክለ ሃይማኖት ቀጥታ ነቲ መርዛም ተመን ነቲ ንፈልጦ ተመን ድዩስ ነየናይ ተመን ኢልዎ ዘሎ? ገድሊ ተክለ ሃይማኖት ኣብ ገድሊ ተፃሒፉ ዘሎ ነየናይ እዩ ንዝብሉ እንድሕር ራእይናዮ ኣብ ትርጉሙ እንታይ ዝብል ተመን ዝተባሃለ ዲያብሎስ እዩ። ተመን ዝተባሃለ ሓጢያት እዩ ብመንፈሳዊ ትርጉም እንተሪእናዮ። ስለዚ ብመንፈሳዊ ትርጉም እንተሪእናዮ ተመን ተባሂሉ ዘሎ ዲያብሎስ ከም ምዃኑ ተመን ተባሂሉ ዘሎ ሓጢያት ከም ምዃኑ ኣብ ትርጉም ምስ መፃና ንመን ተቐቲልካ ትፀድቕ ማለት እዩ? ንሓጢያት ተቐቲልካ ትፀድቕ ማለት እዩ። ቅዱስ ጳውሎስ እውን ንሓጢያት ምዉታት ኩኑ ኢሉ ንሓጢያት ቀተልዎ ብሓጢያት ቅዱስ ጳውሎስ ኣነ ብዓለም ምዉት እየ እዩ ዝብል። ስለዚ ቅዱስ ጳውሎስ ሓጢያት እዩ ቀቲሉ። በዚ መሰረት ዋና ትርጉሙ መን እዩ እንድሕር ኢልና ተመን ዝቀተለ ይፀድቕ እዩ ንዝብል ዲያብሎስ ከም ምዃኑ ክንርድኦ ይግባአና። እዚ ማለት ከዓኒ መፅሓፍ ቅዱስ ከ ብዛዕባ እዚ እንታይ ይብለና? ብዛዕባ ተመን ምክንያቱ እቲ ናይ መጀመርያ ንኣዳምን ሔዋንን ዘስሓቶም ተመን እዩ ዝብል። ቤተክርስትያንና ብተመን ድያ ትድምድሞ? ተመን ኣስሒትዎም ኢላ ድያ ትድምድሞ? እቲ እንስሳ ተመን ንሱ ኣስሒትዎም ኢላ ትድምድሞ? ኣይኮነትን። ቤተክርስትያንና ትትርጉሞ መወዳእቱ ንመን እያ? ኣብ ተመን ኣብ ከይሲ ዲያብሎስ ሓዲሩ ንኣዳምን ሔዋንን ኣስሒትዎም እያ ትብል ቤተክርስትያንና። ቃል ብቃሉ ብደረቁ ግን ተመን ኣስሒትዎም ኢላ ኣይኮነትን። ምክንያቱ ኦሪት ዘፍጥረት እንድሕር ተመልኪትና ምዕራፍ 1 ፍቅዲ 15 ንስኽን ደቅኽን ርእሱ ክትቅጥቅጥ ኢኹም ንስኻ ሸኾናኹም ክነክስ እዩ ኣብ መንጎኻን ኣብ መንጎ እዛ ሰበይትን ፅልእ እተክል ኣለኹ እዩ። ስለዚ ኣብ መንጎኻ ዝተባሃለ ኣብ መንጎ እዛ ሰበይቲ ዝተባሃለ ቤተክርስትያንና ክትርጉሞ ከላ ኣብ መንጎ ዲያብሎስን ኣብ መንጎ ድንግል ማርያምን ኢላ ብኣንድምታ ትትርጉሞ ቀጥታ ብሂዋን ኣይኮነትን። ምክንያቱ በዚ መሰረት ናይ ሎማዓንቲ እንሪኦ ተመን ተባሂሉ ዘሎ ብመፅሓፍ ቅዱስ መለክዒ መን እዩ? ቤተክርስትያንና ኸ ተመን ኢላ ኣብ መፅሓፍ ቅዱስ ከ ተመን ዝብል ኣሎ ድዩ ንዝብል ኣሎ። ግን ንመን እዩ ትርጉም? ነዚ ተመን እዚ ነዚ መርዛም ተመን ኣይኮነን፣ ነቲ እንስሳ ኣይኮነን። መፅሓፍ ቅዱስ ብዛዕባ እቲ እንስሳ ኣይኮነትን ትዘራረብ። ስለዚ ራእይ ዮሃንስ ገሊፅዎ ዘሎ ኣብ ራእይ ዮሃንስ ምዕራፍ 12 ፍቅዲ 9 ናይ ቀደም ተመን ናይ ሎሚ ገበል ንሱ ከዓ ዲያብሎስ እዩ። ቀንዲ ፀላኢና ዲያብሎስ እዩ። ንዕኡ ዝቀተለ
ክጸድቕ እዩ ንዲያብሎስ ዝቀተለ ክጸድቕ እዩ ማለት እዩ ናይ ኣቡነ ተክለ ሃይማኖት ወሲዱ ዘሎ ተመን ዝቀተለ ዘይኮነ እንስሳ ዝቀተለ ዘይኮነ ዲያብሎስ ዝቀተለን ሓጢያት ዝቀተለን ክጸድቕ እዩ ቃል ብትርጉሙ እንድሕራ ብመንፈሳዊ ትርጉሙ ተወሲድናዮ እዚ ሃይለ ቃል እዚ ኣብ ራእየ ዮሃንስ እውን ተደጋጋሚ ገበል ተመን እንዳበለ እዩ ዝገልፆ ራእየ ዮሃንስ 20 فقد خلتهم قريص ولا نزق على زي راي ዮሐንስ 20 فقد خلت خاني تمن قبل له قريص ولا ስለዚህ መን ይዚ እንድሕራይና እቲ ቀንድ ጸላይና ዝኾነ እቲ ቀንድ ጸራሪና ዝኾነ እቲ መስሓቲና ዝኾነ ንዓና ንኸስሕ ዘይድቅስ ዝኾነ ፍጡር ሰይጣን ወይ ከዓ ዲያብሎስ ከም ምዃኑ በመንፈሳዊ ትርጉም ክንርድኦ ንኽእል ኢና ቃል በቃሉ ገድላት ስሕተት ኣለዎም ድርሳናት ገይጋ ኣለዎም ንምጽዳቅ ገዳም ከተኸይድካ ትጸድቕ ኢኻ ከምዚ ዓይነት ገዳም ተበፂኻ ሓጢያትካ ሙሉእ ብሙሉእ ክድምሰሰልካ እዩ ዝብሉ ገይጋ ኣለዎም ንዝብሉ ገይጋ የብሎም ገድላት ምክንያቱ ካብ መጽሓፍ ቅዱስ ወፅኦም መጽሓፍ ቅዱስ ዘይመስሉ ተኾይኖም ቤተክርስትያንና ኣይተቀበሎም ናይ ኣዋልድ መጽሓፍቲ እዮም ዝበሃሉ ኣዋልድ መጽሓፍቲ እንተልና ኻኒ ኣጠቃላይ ካው ገድላት ናይ ቅዱሳን ገድላት ኣለው እዮም ኣብዞም ገድላት እዚኣቶም ካኒ ምስ መጽሓፍ ቅዱስ ዝጻረር ክህሉ ኣይክእልን እዩ ስለዚ ናይ ሎም ማዓንቲ ንሪኦ ዘለና ናይ ኣቡነ ተክለ ሃይማኖት ተመን ዝቀተለ ክጸድቕ እንድሕር ኢሉ ከይድካ ተመን ቀቲልካ ጸዲቕ ኣለኹ ኢልካ ወዲኻ ማለት እዩ እግዚአብሔር አምላክ ከም ደይ ዝብለና ንምጽዳቅ ተመን ምቅታል ዘድሊ ተመን ምቅታል ዘድሊ ተኮይኑ ሰብ ንጽድቅ ኢሉ እንታይ ዘድክም ኣለዎ ተመን ቀቲሉ ትም ዘይብል ጽድቅ መደምደምታ ተመን ምቅታል ተኮይኑ ስለዚ በዚ ክርዶ ይብልና በመንፈሳዊ ትርጉም እንድሕር ሪናየ ግን ራእየ ዮሐንስ ይልዎ ዘሎ እቲ ገበል ነታ ሰበይቲ ክውሕጥ አይደል ነበረ ዝበሎ ሰበይቲ ዝተባሃለት ድንግል ማርያም ስለ ዝኾነት እቲ ዲያብሎስ ንድንግል ማርያም ወዳ ሒዛ ክስደድ ከላ ንኢየሱስ ክርስቶስ ንኸቅትሎ ደድሕሪያ ይስዕብ ነበረ ስለዚ ንሱ ተመን ተባሂል ናይ ቀደም ተመን ናይ ሎም ገበል ኢሉ ራእየ ዮሐንስ ተመን ንሽተይ ገበል ከዓቢ ሎሚ ግን ኣብ ራእየ ዮሐንስ ዓቢ ተረኺቡ ማለት እዩ ብስርሑ ብኽፋት ዝዓበየ ዲያብሎስ እዩ ሓደ ሰብ ክፋት ተሊዎ ሓጢያት ተሊዎ ብልክዕ ሰይጣን ይበሃል ምክንያቱ እቲ ናይ ሰይጣን ስራሕ ስለ ዝሰርሕ ዘሎ እንዳዓበየ ተኮይዱ ኻኒ ዲያብሎስ ገበል ኢሉ ገሊጽልዎ ኣሎ ገድሊ ተክለ ሃይማኖት ሰይጣንን ሓጢያትን ይዝብል ማለት እዩ ብህይወቱ ከሎ ዘሰነፈ ሰይጣንን ሓጢያትን ብህይወቱ ከሎ ዘሰነፈ ዝሰዓረ ክጸድቕ እዩ ንማለት ዳ እምበር እንስሳ ተመን መቅታል ማለት ኣይኮነን ነዚ ዝሰዓረ ነዚ ስዒሩ ዝተዓወተ ንሓጢያትን ንዲያብሎስን ስዒሩ ዝተዓወተ ክጸድቕ ዝብል ትርጉም ላይ ዝህብ ናይ ገድሊ ተክለ ሃይማኖት እምበር ቃል በቃሉ ነቲ እንስሳ ከም ዘይምዃኑ ኩላትና ከነስተውዕሎ ክንፈልጦ ይግባአና ተመን ዝተባሃለ መን ከም ምዃኑ ተረዲእና ኣሎ ተመን መን እንድሕር ኢልና ዲያብሎስ እዩ ተመን መን እንድሕር ኢልና ሰይጣን እዩ በመጽሐፍ ቅዱስ ሰይጣን እዩ ንሰይጣን ተመን እንዳበለ ዝገልጾ ምክንያቱ ብኸመይ ከማሳሰሎም እንድሕር ኢልና ተመን መርዛም እዩ መርዙ ይቀትል እዩ ዲያብሎስ ከዓኒ ንሱ ብዝፈሓሶ ፍሕሶ መርዛም እዩ ዲያብሎስ ከዓ መርዛም እዩ ብስጋ ዘይኮነ ብነፍሲ ይቀትለካ ዲያብሎስ ስለዚ ብነፍሲ ዝቀትለና ካብ ኮነ ነቲ ብነፍሲ ዝቀትለና ንዕኡ ከነሰንፎ ከም ዘለና ብነፍሲ ቀቲሉ ናብ ሲኦል ዘውርደና ካብ ኮነ መርዚ ናይ ዲያብሎስ ኣዝዩ ዝኸፈ እዩ ተመን ብስጋ ይዝቀትለካ ስጋኻ መሪዙ ይዝቀትለካ ናይ ዲያብሎስ ግን ነፍሲ ይዝቀትል ነዚ ወንጌል ነቶም ንስጋኹም ዝቀትሉ እንታይ ትግበርዎም ኣይትፍርሕዎም ኢሉ ክርስቶስ ነቶም ስጋኹም ዝቀትሉ ነገስታት ኣይትፍርሕዎም ነቲ ነፍስን ንስጋን ናብ ሲኦል ዘወቱ ግን ፍርሕዎም ስለዚ ክንፈርሕ ዝግባአና ነቲ ነፍሲ ዝቀትል እዩ ንስጋ ዝቀትል ኣይኮነን ልዕልማን ማለት ስሕተት ክሕደት ሰይጣናዊ ሃይማኖትካ ምኽዓት
بنفسي خاتقتل بسقاي يكون كان تقتل ሃይማኖትካ ከሄድካ ናብ ናይ ፕሮቴስታንት ናብ ናይ ካልእ እምነት ምኻድ ማለት ብስጋ እሞ ይጥዕመካ እዩ ይምችወካ እዩ ትምገቦ ምግቢ ትለብሶ ልብሲ ክንክን ዘለዎ ምቾት እዩ ክሓልፈልካ ኢሎም እዮም ዘእትውካ ብስጋ ክሓልፈልካ ልዕሊ ማንም ግን ብነፍሲ ትመውት ከም ምዃንካ ክትፈልጥ ይግባአካ ማለት እዩ ልዕሊ ማንም ስለዚ ነዚ ገድሊ ተክለ ሃይማኖት ኢልዎ ዘሎ ቃል ብቃል ወሲድና ገድላት ስሕተት ኣለዎም ጌጋ ኣለዎም ከምዚ ዝገበረ ይፀድቕ እንድሕር ኢሉ ኩሉ ተዋህዶ ኦርቶዶክስ ንምፅዳቅ ተመን ክቀትል እዩ ዘለዎ ማለት እዩ ዘስምዕ ቃል ብቃል ፀድቕቲ ኮንካ ከዓ ተመን ቀቲልካ ዝፅደቕ ተኮይኑ ንምንታይ ድኻም ዘድሊ ንምንታይ ጾም ጸሎት ስግደት የድሊ ዳኒ ስለ ቃሉ እግዚአብሔር አምላክ ዝኸበረ ተመስገነ ይሁን ንዲያብሎስ ዘሰነፈ ንዲያብሎስ ዝሰዓረ እንታይ ክገብር ኢልና ከጸድቕ ቅዱስ ጳውሎስ ስለዚህ መንፈሳዊ ትርጉሙ ክገልጽ ከሎ ከምዚ ይብል ቅዱስ ጳውሎስ ናብ ኤፌሶን ምዕራፍ 6 ወደ 11 ከምዚ ዝብል ቃል ኣብ መጽሐፍ ቅዱስ ስለ ናይ ዲያብሎስ ይነግረና ብርቅቕ ዝበለ ማለት እዩ ቅልስና ምስልጣናትን ስልጣናትን እምበር ምስ ናይ ጸልማት ዝገዛዕቲ ዓለም ምስ ናይ መናፍስቲ እከይ ኣብ ሰማይ እምበር ምስ ስጋን ደምን ኣይኮነን ክንጻላእ ከለና ምስ ሓውን ኣይኮንና ንጻላእ ምስ ዲያብሎስ ክንጻላእ ኣለና ምስ ዲያብሎስ ክንጻረር ኣለና ምስ ስጋን ደምን ኣይኮነን ንፍሕሶ ሰይጣን ምቋም ምን ትኽትኩሉ ኩሉ ኣጽዋር ኣምላኽ ልበሱ እዩ ንፍሕሶ ሰይጣን እንታይ ትገብሩ ንፍሕሶ ሰይጣን ምቋም ምን ትኽትኩሉ ንሰይጣን ተቃዊምኩም ምን ትኽትኩልዎ እንታይ ልበሱ ኢሉ ኣጽዋር ኣምላኽ ልበሱ ጸሎት ይሃለሁም ጾም ይሃለሁም ስግደት ይሃለሁም ማለት እዩ ቅዱስ ጳውሎስ ስለዚህ ነዚ ንምቅዋም እዩ ንዲያብሎስ ንምቅዋም ተቃዊምና ምን ትኽንክል ንዲያብሎስ ንሰንፈሉ መንገዲ እዚ ነገራት እዚ ከም ምዃኑ ቅዱስ ጳውሎስ ይገልጽ ያዕቆብ ሐዋርያዊ ኣብ መልእኽቱ ምዕራፍ 4 ፍቅዲ 7 ኦሆ በልዎ ለእግዚአብሔር እምቢ በልዎ ለዲያብሎስ ንእግዚአብሔር አምላክ እሺ በልዎ ንዲያብሎስ ግን ተጻረርዎ ኣይትገዝእዎ ስራሕ ናይ ዲያብሎስ ኣይትስርሑ ስራሕ ናይ ሰይጣን ኣይትስርሑ እንዳበለ ያዕቆብ ሐዋርያ ንእግዚአብሔር አምላክ እሺ ኢልኩም ተኣዚዝኩም ኪዱ እሺ ኢልኩም ተገዝኡ ንዲያብሎስ ከዓ እምቢ በልዎ ኣይንግዛእካኒና በልዎ ኣይንእዘዘካኒና በልዎ ካብ ናይ ዲያብሎስ መግዛእቲ ሓራ ውፁ ብሓጢአት ኣይትቆረኑ ሓጢአት ምስራሕ ማለት ናይ ሰይጣን ስራሕ ናይቲ መርዛን ናይ ተመን ስራሕ ምስራሕ ማለት ስለዚ ተመን ምሳሌያዊ መጽሐፍ ቅዱስ ኣብ ብዙሕ መንገዲ ይመጽእ ናይ ሎማዓንቲ መጽእ ዘሎ ግን ተመን ዝቀተለ ይጸድቕ ስለ ዝኾነ ተመን ባህርያቱ መርዛን ስለ ዝኾነ ብመርዙ ገሩ ሰባት ስለ ዝቀትል ናይ ተመን ምሳሌ ብዙሕ እኳ እንተኾነ ትናይ ሎማዓንቲ ግን ንዑ ምቕታል ንዑ ቀቲልካ ትጸድቕ ዲኻ ኣይትጸድቕን የጽድቕ ዲ ተመን ምቕታል ንዝብል ገድሊ ተክለ ሃይማኖት ተወሲዱ ዘሎ ቃል ትርጉሙ ክርዶ ይግባአና ንዲያብሎስ ዝቀተለ ንዲያብሎስ ዘሰነፈ ንሰይጣን ዝሰዓረ ክጸድቕ እዩ ምስ ናይ እንስሳ ተመን ግን ዝተሓሓዝ ኣይኮነን ገድሊ ተክለ ሃይማኖት ስለዚ ገድሊ ተክለ ሃይማኖት ከምዚ እንድሕር ኢሉ ኩሉ ሰብ ኣማኒ ዝኾነ ከይዱ ተመን ቀቲሉ ጽድቁ ተወዲሉ ኣሎ ማለት እዩ እንድሕር በቲ ብደረቕ ንርዶ ተኮይና ስለዚ መጽሐፍ ቅዱስ ከምዚ ይብለና ማለት እዩ መጽሐፍ ቅዱስ እንታይ ዝብል ስለ ተመን ወአንተ ቀጥቀጥከ አርእስቲሁ ለከይሲ ወውሃብኩም ሲሳዩ ለህዝበ ኢትዮጵያ ነቲ ተመን ርእሱ ቀጥቂጥካ ቀተልካዮ ንህዝብኻ ከዓኒ ናይ መግቦም ሃብካዮ ገለገለ ሰባት ነዚ ትርጉም እዚ ወሲዶም ዓብይ ገበል ኢትዮጵያ ገበል ተምልኽ ነራ እንደገና ድማ ምስ ንግስቲ ሳባ ዝተወለደ መሓዛ ይኖሩ በዚ ምክንያት ነቲ ተመን ምስ ቀተልዎ ርእሱ ቀጥቂጦ ምስ ቀተልዎ ጣፍ ኣብቲ ርእሱ ተረኺቡ ሲሳይ ማለት ጣፍ ማለት እዩ ኢሎም ዝገልጽዎ ሰባት ኣለዉ ከምኡ ኢሎም ዝትርጉሙ ኣለዉ ነገር ግን ንሱ ኣይኮነን እዚ ትርጉሙ ምክንያቱ ንኸይሲ ርእሱ ቀጥቀጥካዮ ዝበለ ዳዊት ስለ ተመን ስለ ገበል ኣይኮነን ዝዛረብ ዘሎ
ከይሲ ዝተባሃለ ብዙ ተቐጥቂጡ ዝበለ ንሰይጣን ከም ምዃኑ ዝቐጥቀጦ ከዓ መኒ ኢየሱስ ክርስቶስ እዩ ኣብ መስቀል ተሰቂሉ ንዲያብሎስ ቀጥቂጡ ከም ዝሰዓሮ ንዲያብሎስ ቀጥቂጡ ኦ ሞት ኣበየላ ዓወትካ ከም ዝበሎ ቅዱስ ጳውሎስ ሞት ኣበየላ ዓወትካ ሕጂ ኣበየላኻ ብዝበሎ በዚ መሰረት ንኸይሲ ርእሱ ቀጥቀጥካዮ ክብል ከሎ ዳዊት ኣብ መዝሙር ድሕራ ተመልኪትና ኣብ መዝሙር 47 ፍቅዲ 14 ዘሎ ልበ ኣምላኽ ዳዊት እውን ስለ ተመን ወይ ከዓ ተዛሪቡሎ ነቲ ተመን ርእሱ ቀጥቀጥካዮ እንተይሉ ኢየሱስ ክርስቶስ ተመን እንዲቀጥቂጡ ንዓና ተሰቂሉ ኣብ መስቀል ኣድሒንና ብመስቀሉ ድሒና ደሙ ኣፍሲሱ ስግኡ ቆሪሱ በጃናይ ኩሉ ዓለም ኮይኑ ኣድሒንና ንዲያብሎስ ከዓ ርእሱ ቀጥቂጥዎ እንተይልና ንተመን ከዓ ርእሱ ቀጥቂጥዎ እንተይልና ንእንስሳ ድዩ ቀቲሉ ኢየሱስ ክርስቶስ እንስሳ ኣይኮነን ነቲ ናይ ጥንቲ ዝነበረ ፀላኢና ዲያብሎስ ካብ ገነት ዘውፃአና ካብ ገነት ዘባረረና ብምክንያት ስሕተት ገሩ ንደቂ ሰባት ንኣዳምን ሔዋንን ኣስሒቱ ካብ ገነት ካብታ ናይ ጥንትና መረበትና ዝኾነት ገነት መንግስተ ሰማያት ዘውፃአና ንዕኡ ኢየሱስ ክርስቶስ ኣብ መስቀል ተሰቂሉ ቀጥቂጡ ቀተሎ ንሕና ከዓኒ እንታይ ኮንና ድሒና ሲሳይ ዝተባሃለ ስጉኡ እንዶምን እዩ ወውሃብኮም ሲሳዮም ማለት ናይ ዘለዓለም መግቦም ሃብካዮም ነቲ ተመን ቀጥቂጥካ ምስ ቀተልካዮ ናይ ዘለዓለም መግቦም ሃብካዮም ንህዝብካ ዝበሎ ናይ ዘለዓለም መግብና ናይ ዘለዓለም ሂወትና ናይ ዘለዓለም መንግስተ ሰማያት ናይ ዘለዓለም ገነት ናትወሉ ናይ ዘለዓለም ስጉኡ እንዶምን እዩ ስጋይ ዝበልዐ ደመይ ዝሰተየ ናይ ዘለዓለም ሂወት ኣለዎ ዝብል ቃል ስለ ዘሎ በዚ ምክንያት ዘለዓለማዊ መግብና ዘለዓለማዊ ስሳይና መን እንድሕር ኢልና ጣፍ ዘይኮነስ ዘለዓለማዊ መግብና ዘለዓለማዊ መስተና ስጉኡ እንዶምን ከም ምዃኑ መፅሓፍ ይነግረና ቃል ብቃል ወሲድና ነዚ ነገራት እዚ ግን ከምዚ ዓይነት ገሮም ዝትርጉምዎ ስለ ዘለው ቃል ብቃሉ ተመን ተባሂሉ ዘሎ ኣብ መፅሓፍ ቅዱስ ምሳሌያዊ ምሳሌ ከከም ክስታይ ዝመፅእ ምሳሌ ከከም ክስታይ ከከም ኩነታቱ ኢየሱስ ክርስቶስ ክምስል ከሎ ከከም ኩነታቱ ስለዚ ካብ ገድሊ ተክለ ሃይማኖት ወሲድናያ ዘለና ተመን ዝቀተለ ይፀድቅ እዩ ዝብል ቃል ብናይ ኦርቶዶክስ ተዋህዶ ስሕተት ቃል ኣለዎም ንምፅራቅ ተመን እዮም ዝጥቀምሉ ንዝብሉ ጌጋ ነየናይ ተመን ከም ምዃኑ ጌጋ ትምህርቲ ከም ምዃኑ ከስተውዕሎ ይግባእ ተመን ዝተባሃለ መወዳእታ ትርጉሙ መን ኮይኑ ኣሎ ሰይጣን ከም ምዃኑ ከነስተውዕሎ ይግባአና ንሰይጣን ዝቀተለ ከዓኒ ብስርሑ ብግብሩ ንሰይጣን ዝቀተለ ይፀድቅ ዝተረጋገፀ መፅሓፍ ቅዱስ እዩ ንሰይጣን ዝሰዓረ ንሰይጣን ዘሰነፈ ቅዱሳን ኣቦታትና ኣቡነ ተክለ ሃይማኖት ተጋዲሎም እንተይልና እኮ ቅልሶም ምስ መን ይነሩ ምስ ሰይጣን ይነሩ ቅልሶም ምስ መን ይነሩ ምስ ዲያብሎስ ይነሩ ቅልሶም ምስ መን ይነሩ ይዋግኡ ነሮም ብጎኖም ኪናት ገሮም 7 ዓመት ብሓንቲ እግሮም ደው ኢሎም 20 ዓመት ብክልተ እግሮም ደው ኢሎም ተጋዲሎም እንድሕር ኢልና ቅልሶም ምስ መን ይነሩ ምስ መን እዮም ይዋግኡ ነሮም ምስ መን እዮም ይቃለሱ ነሮም ቁሪ ፅሚ ጥምየት እዚ ኩሉ ዕርቃን ድምፂ ኣራዊት ኣብ በረኻ ክኸሉ ከለዉ ምስ መን እዮም ይቃለሱ ነሮም ምስ ኣራዊት ድዮም ኣብ ገዳም ይቃለሱ ነሮም ኣቡነ ተክለ ሃይማኖት ክጋደሉ ከለዉ ገድሎም ኣዝዩ ሰፊሕ እዩ ነገር ግን ክጋደሉ ከለዉ ኣቡነ ተክለ ሃይማኖት ምስ መን እዮም ይቃለሱ ነሮም መን ንምቕታል ይቃለሱ ነሮም ኣብ ገዳም ኣብ በረኻ ጫካ ዘለዉ እንስሳ ዘገዳም ንምቕታል እዮም ወይ ቀቲሎም ኣቡነ ተክለ ሃይማኖት ሓደ እንስሳ ቀቲሎም ይበሃል እዩ ልክዕ ንሶም ንዲያብሎስ ንምቕታል ንዲያብሎስ ንምስዓር ንዲያብሎስ ካኒ ቀቲሎም እዮም ንሶም ዲያብሎስ ምስ ቀተሉ 6 ክንፊ ተዋሂቦም እግዚአብሔር ኣምላኽ ቃል ኪዳን ኣትሎም ብዙሕ ቃል ኪዳን ኣትሎም ኣቡነ ተክለ ሃይማኖት ስለዚ ዝጋደልዎ ዝነበሩ ንመን እዮም ይዋግኡ ነሮም እንድሕር ኢልና ዲያብሎስ ንምቕታል ከም ምዃኑ ኩላትና ህዝበ ክርስቲያን እንታይ ክንገብሮ ይግባአና ከነስተውዕሎ ይግባአና ከነስተውዕሎ ይግባአና ቃል ብቃሉ ትርጉሙ ወሲድና ብደረቕ ነገር ግን
ኦርቶዶክስ ተዋህዶ ቤተክርስቲያን ኣብ ገድላት ኣብ ድርሳናት ብዙሕ ስሕተት ብዙሕ ዘይተኣረሙ ነገራት ኣለውዋ ንዝብሉ ንሕና ኢና ዘይተኣረምና ዘለና ትርጉሙ ከይፈለጥና ሊቃውንቲ ከይሓተትና ናይ ቤተክርስትያንና ሊቃውንቲ እንታይ ንምባለት እዩ መፅሓፍ ቅዱስ ብደረቁ መፅሓፍ ቅዱስ እውን ትርጉም የድልዮ እኮ እዩ ባዕላህና ንትርጉሞ ኣይኮነን ምክንያቱ ሊቃውንቲ ቤተክርስትያን ብኣንድምታ ዘቐመጡልና ኣለዉ መፍትሒ ዘቐመጡልና ኣለዉ ንዓና ዘሸግረና ነገራት መፍትሒ ኣቐሚጦም ትርጓሚ ኣቐሚጦምልና ኣለዉ ተዘይተረዲእና እውን ክንሓቶም ኢዳ ዘለና እምበር ጌጋ ኣለዎ ንምባል ጌጋ ዘለና እቶም ንሓትት ዘለና ሰባት ኢና እቶም ንሓትት ወይ ከዓ እቶም ከምኡ ኢልና ንሰባት ነረድእ ተዋህዶ ኦርቶዶክስ ተዋህዶ ቤተክርስትያን ጌጋን ስሕተትን ዘለዋ ኣብ ድርሳናት ክሳብ ተመን ዝቀተለ ይፀድቅ ኢላ እያ ተስተምህር ንዝብሉ ከምኡ ኢላ ተስተምህር ቤተክርስትያን ከምኡ ኢላ ትምህር ሃይማኖት የብልናን ብትርጉም ኣስተርጉማ ግን አንድምቱ ነጊራ መንፈሳዊ ትርጉሙ እንታይ ማለት እዩ ልክዕ ኣብቲ መፅሓፍ ኣሎ የለን ኣይኮነን ኣብ ገድላት ዝተፃሓፈ ኣሎ የለን ኣይኮነን ነቲ ዘሎ ግን ብመንፈሳዊ ትርጉም ብኸመይ ዓይኒ ይረአ ተመን ብኸመይ ዓይኒ ይረአ እንታይ ንምማለት እዩ ኸ እዚ ዝበለኸ መንፈሳዊ ምሳሌ መፍትሒኡ ኸ እንታይ እዩ መፍትሒ ልዕሊ ማንም መፍትሒ እዩ መፍትሒ ዘይብሉ ነገር ስለዘየለ መፍትሒኡ ኸ እንታይ እዩ ንዝብሉ ነገራት ቃል ብቃሉ ተመን ዝቀተለ ይፀድቅ እዩ እወ ከምኡ ይብል ኣብ ገድሊ ናይ ኣቡነ ተክለ ሃይማኖት እንድሕር ኢልና ከዓኒ እሞ ንምፅዳቅስ ተመን ምውታል እዩ ዘድሊ እምበር ካልእ ስራሕ ኣየድልን እዩ ካልእ ናይ ፅድቂ ምስራሕ ኣየድልን እዩ ተመን ቀቲልካ ወዲያው ፀዲቅካ ኣለካ ኢላ እያ ተስተምር ከምኡ ኢላ ተስተምር ቤተክርስትያን የብልናን መንፈሳዊ ትርጓሜ ሂባ ካብ ራእየ ዮሃንስ 12 ካብ ራእየ ዮሃንስ 20 ቅዱስ ጳውሎስ ኤፌሶን ምዕራፍ 6 ኢልዎ ዘሎ ያዕቆብ ሃዋርያ ምዕራፍ 4 ኢልዎ ዘሎ ወይ ከዓ ልበ ኣምላኽ ዳዊት ኣብ መዝሙር 74 ኢልዎ ዘሎ ነዚ ንመን እዩ ተመን ኢልዎም ዘሎ ንመን እንድሕር ኢልና ወሲድናያ ዘለና ተመን ዝተባሃለ ሓጢያት እዩ ተመን ዝተባሃለ ዲያብሎስ እዩ ናይ ዲያብሎስ መርዚ ከዓ ሓጢያት እዩ ናይ ተመን መርዚ ሰውነትካ ሙሉእ ኣካላትካ መሪዙ ዝቀትል እንድሕር ኮይኑ ዲያብሎስካ ብሓንቲ ሓጢያት ዝገበርካያ መሪዙ ሙሉእ ሰውነትካ መሪዙ ናብ ሲኦል ዘእቱ ከም ምዃኑ ክንፈልጦ ይግባአና ስለ ቃሉ እግዚአብሔር ኣምላኽ ዝኸበረን ዝተመስገነን ይኹን ደጊሙ ዝኸበረን ዝተመስገነን ይኹን ሕቶታት እንድሕር ሃልዩኩም ኣብ ታቦት ዘደር ቻነል ኣቲኹም ክትሓቱ ትኽእሉ ኢኹም ነዚ ታቦት ዘደር ዝብል ቻነል ከዓ ኩላትና ንዑ ንምዕባይ ከዓኒ ኩላትና ክንሪኦ ከለና ሳብስክራይብ ከይገበርና ሰሚዕና ሳብስክራይብ ከይገበርና ከይንሓልፍ ሓደራ ንብል ማለት እዩ ላይክ ሳብስክራይብ እንዳገበርና ሸር እንዳገበርና ነዚ ንዓኻትኩም ዝጎድለኩም ነገር የለን ንዓና ግን ይጠቅመና እዩ ምክንያቱ ከምኡ ብምግባርኩም ዝጎድለኩም ነገር ዝቕነሰኩም ነገር ስለዘየለ ስለዚ ናብ ካልኦት ኣሕዋትና ንክባፃሕ እውን እዚ ነገር እዚ ሸር እንዳገበርና እቶም ሳብስክራይብ ዘይገበርና ሰባት ከዓኒ ከምዚ ገርና ንክንኣቱ ሓደራ ንብል እግዚአብሔር ኣምላኽ ዝነበረና ግዜ ዝነበረና ሰዓት ካብ ገድሊ ተክለ ሃይማኖት ወሲድና ተመን ዝቀተለ ይፀድቅ እዩ ንዝብል መልሲ ነዚ ይመስል ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን